ኣሕዋተይ፣ ሰላም ክትህልዉ ተስፋ ይገብር። ኣነ ሎሚ ቅነ ከምዚ በብሓደ ሕፅር ዝበለ ቅልቅል ቅልቅል ይብለኩም ኣለኹ። እዚ ከዓ ምኽንያት ኣለዎ። እቲኦም ዩቲዩብ ናተይ ትፈልጥዎ ትፈልጥዎ ኢኹም፣ እቲኦም ዘይትፈልጥዎ ከዓ ክትላለይዎ ፈትኑ፣ ፈትሽዎ ክብለኩም ይደሊ። ቅድሚ ኩሉ እዚ ከዓ ብዛዕባ እዚ ወርቅን ብሩርን ጥራይ ኣይኮነን። እቲ ኢኮኖሚ ናይ ዓለም ይቕየር ኣሎ። መመሊሰ ክደጋግመልኩም እየ። ኣብ ቀረባ ግዜ ከዓ ክንሪኦ ኢና ባዕልና ማለት እዩ። ድሮ ከዓ ንሪኦ ኣለና ማለት እዩ። እዚ ከዓኒ ከምኡ ክንብል ከለና ከፍርሓና የብሉን። ብዝያዳ ከማን ዕድል እዩ፣ ዕድል እዩ። እቲ ሃብቲ ወይ እቲ ዘለና ናብ ፅቡቕ ክነዋፍሮ። እዚ ከዓኒ ኣብ ዝተፈላለየ ቪድዮ ብዙሕ ገይረ ካብ ዝገልፆ ክገልፀልኩም ከዓ ይደሊ። ተገዳስነት ግን ወይ ድሌት ናትኩም፣ ድሌት እዩ ወሳኒ ብሓፂሩ ዝውስን። ተገዲስኩም ከዓ ፈትሽዎ ክብለኩም ይደሊ። ሕጂ ብዙሓት ኣሕዋትና ኦኬ ኣነስ ይደልየ ገንዘበይ ከዋፍሮ ናብ ወርቅን ብሩርን ዝብሉኒ ኣለዉ። ከምኡ ክትብል ከለኻ ከዓ ዝተፈላለየ መገዲ ኣለካ። ሓደ ኣብ ገዛኻ ኦፍኮርስ ድሕር ውሕስና ኣለዎ እቲ ገዛኻ ማለት እዩ። ከምቲ ዝተረዳኣኒ ንኣብነት ኣነ ከማን ዝፈልጦ ዘይነበርኩ ኣብ ኣሜሪካ ቀሊል ኣይኮነን። እንድሕር ገዛ ክራይ ኣለኻ እቲ ዋና ገዛኻ ድሕሪኻ እስኻ ስራሕ ከለኻ ክኣትው ይኽእል እዩ። እዚ ብሕዋተይ ዝሰማዕኽዎ ማለት እዩ። ኣነ ኣብ ጀርመን እየ ዘለኹ። ኣሎራ እንድሕር ኣብ ከምኡ ገዛ ኣለኻ ውሕስና የብሉን። ብሓፂሩ ሰብ ድሕሪኻ ዝኣቱ ዝወፅእ እንድሕር ኮይኑ ብናቱ መፍትሕ ውሕስና የብሉን። እዚ ንዓይ ከማን ሓድሽ ትምህርቲ እዩ ነይሩ ማለት እዩ። ካብ ሕዋትና እንድሕር ገዛ ክራይ ኣለካ ማለት እዩ። ስለዚ ብኸምኡ ከዓ ውሕስና እንድሕር ኣለዎ ገዛኻ ዝብለኩም ዘለኹ። ከምኡ ከዓ ኣብ ዓድና ሰብ ናትካ ስድራ ቤት እንድሕር ኣለዎ ኣብ ዓድና ከማን እንድሕር ኣዋፊርካዮ ኣብ ወርቅን ብሩርን ቀይርካዮ እሱ ከማን ፅቡቕ ዕድል እዩ ክትብሎ ትኽእል ኢኻ። ኣብዚ እዋን እዚ ኣብ ክንዲ ኣብ ገዛኻ ዲኻ ኮፍ ተብሎ፣ ኣብ ባንክ ናይዚ ዓዲ ዘለኻዮ ዲኻ ኮፍ ተብሎ፣ ኣብ ዓድና ዲኻ ኮፍ ተብሎ፣ ኣብኡ ከማን ጌጋ ርድኢት ኣለና። ናተይ ገንዘብስ ኣብ ኤርትራ እዩ ዘሎ፣ ፅቡቕ ወለድ እዩ ዝኽፈለኒ ከምኡ ዝብሉ ኣለዉ። ግን እቲ ፅባሕ ንኮ እንድሕር እቲ ዋጋ ናይቲ ገንዘብ ከምዚ ሕጂ ዝኸዶ ዘሎ ቀፂሉ፣ ወላ ሓደ እቲ ወለድ ዝህቡኻ ስኒ ትርጉም የብሉን ብሓፂሩ፣ ብዘይገድስ ኣበይ ከም ዘሎ። እዚ ከዓ ብሓፈሻዊ ክርዳኣና ኣለዎ እቲ ኩነታት። እቲ ኩነታት እንድሕር ተረዲእና ከዓ እቲ ድሕሪኡ ዝብለኩም ዘለኹ ኩሉ ብቐሊሉ ክርዳኣኩም ይኽእል እዩ። ኣነ ክሽቅጥ ገለ ክትገዝኡለይ ገለ ኣይኮንኩን መፅአ። ሓደ ሓበሻ ጥራይ ኣይኮነን ናተይ ክላየንት፣ ኩሉ ሰብ ናተይ ክላየንት እዩ፣ ተገዳስነት ዘለዎ ብዘይገድስ ካበይ ናይ ሃገር። ስለዚ ዝፀዓዱ ከማን እኹላት ኣለዉ ወይ ካልእ ዓሌት ከማን ዝሓቱኒ እኹላት ኣለውኒ። ግን ናይ ስጋ ከዓ ስለ ዝኾነኒ ነቲ ሕብረተሰብ ክነግሮ ይደሊ፣ ክነግሮ ይደሊ፣ ከፍልጦ ከዓ ይደሊ። እቲ ተበጋስነት፣ እቲ ምብጋስ ግን ካባኹም ጥራይ እዩ ክፍፀም ዝኽእል። ስለዚ ኣብዚ ቅልቅል ቅልቅል እንድሕር ኢለልኩም ጃስት ንኸፍልጠኩም፣ እስኻትኩም ከማን ዝሰማዕኹም ንኻልእ ሰብ ክትነግሩ ኣለኩም በሃሊት እየ ኣነ። ነቲ ሕብረተሰብ እንድሕር ተሓሊሉ ኮይንኩም ማለት እዩ ብሓፂሩ። ከምዚ ዝብለኩም ከዓ ኣብቲ ናተይ ጥራይ ኣዋፍርዎ ኣይብልኒ፣ ምቃቐልዎ። እቲ ዘለካ ክትመቃቐሎ ኣለካ፣ ኣብ ሓደ ኮፍ ክተብሎ የብልካን ብዘየገድስ ኣበየናይ። እዚ ከዓ ዝተፈላለየ፣ ናብ መሬት ዲኻ ትልውጦ፣ ናብ ገዛ ዲኻ ትልውጦ፣ ናብ ወርቂ ዲኻ ትልውጦ፣ ናብ ብሩር ዲኻ ትልውጦ፣ ናብ ቢትኮይን ዲኻ ገሊኡ ተዋፍሮ፣ ናብ ስቶክ ማርኬት ዲኻ ተዋፍሮ፣ ብዘየገድስ ጥራይ ኮፍ ክተብሎ ኣይትኽእልን ኢኻ። ከም ቀደምካ ዘቕስነካ ኣይኮነን ንምሸቱ ማለት እዩ ብሓፂሩ። እዚ ክርዳኣና ኣለዎ ኣገዳሲ ዝብሎ። And ዋትስኣፕ ግሩፕ ኣለና፣ ኤሪጎ ኢንቨስት ትብል። ኣብኡ ሕቶታትኩም ብሓፈሻዊ እንድሕር ኮይኑ ኣብቲኣ ግሩፕ ትሓድግዋ፣ ናይ ውልቅኹም እንድሕር ኮይኑ ብውሽጢ ትፅሕፉለይ። ናይ ውልቂ ክብል ከለኹ ግን ከዓ ናይቲ ዴፖ ኣለኒ ዝብለኩም ዘለኹ ክኸውን ኣለዎ። ብርከ ኣነ 1100 ሕቶታት ክምልስ ከማን ኣይክእልኒ በብሓደ፣ ተረዲኹምኒ። ተገዳስነት ኣለኒ፣ ተረዲእኒ እዚ ጉዳይ፣ ምሳኺ ክሳተፍ ይኽእል እየ፣ ይደልየት ዝበለ ከዓ፣ እቲ ኢንፎርሜሽን መብዛሕትኡ እኳ ኣብ ዩቲዩብ ኣሎ፣ ወላ ሓደ ዝሕባእ ነገር ኣይኮነን። ግን ኣብቲ ዋትስኣፕ ግሩፕ ስለምንታይ ይብለኩም ኣለኹ፣ ተወሳኺ ሕቶ እንተለካ ድማ እቲ ፕሮዳክት ከረድኣካ፣ ሬጅስትሬሽን ክሕግዘካ፣ ሬጅስትሬሽን ምስ ገበርካ ከዓ ከመይ ጌርካ ገንዘብ ወይ ወርቂ ብሩር ክትገዝእ ከም ትኽእል ከርእየካ ኣለኒ፣ ከርእየካ ኣለኒ። ቀሊል እዩ ግን ከምዚ ከቢድ ነገር ከዓ ኣይኮነን፣ ዘይርዳኣካ ጉዳይ ኣይኮነን። ማንም ሰብ ክገብሮ ይኽእል እዩ። ኣብቲ መጀመርያ ከዓ በብሓደ ከርእየካ እየ ማለት እዩ። ግን ዘይከኣል ኣይኮነን ከዓ። እዚ ገሊኡ ሰብ ኡይ ኣነስ ኣይፈልጥን እየ ናይ ኮምፒውተር፣ ኣነስ ከምኡታት ኣፍልጦ የብለይን ገለ ዝብሉኒ ከዓ ኣለዉ። ግን ከምኡ ዝበሉኒ ከማን ኣትዮም ኣለዉ ብሓፂሩ። ስለዚ ፀገም የለን ማለት እዩ ብሓፂሩ። ክትመሃሮ ትኽእል ኢኻ። እዚኣ ሞባይል እንድሕር ኣላትካ እኹል እዩ። ብኮምፒውተር ከማን ኣየድልየካን እዩ። ላፕቶፕ ኣየድልየካን እዩ። ኣይፓድ ኣየድልየካን እዩ። ኩሉ ብናትካ ሞባይል ክትውድኦ ትኽእል ኢኻ። ኩሉ ከዓ ብሽምካ እዩ። ውሕስና ከዓ ኣለዎ። ሓምሻይ ግዜ ተሸሊሞም ኣለዉ እዚኦም ገዛ ማለት እዩ። ኣነ ንባዕለይ ነዊሕ ፈቲሸዮም፣ ኣወዳዲረዮም፣ ብቑዓትን ብሉፃትን ትራንስፔረንሲ ዘለዎን ውሕስና ስለ ዘለዎን እየ ዝመፅእ ከዓኒ። ወላ ሓደ ዘሕብእ ነገር የብሉን። ብዝከኣል መጠን ከማን ሓደ ግዜ ብዝቐረባ ግዜ ተስፋ ይገብር ብኣካል እቲኦም ኣብቲ ግሩፕ ዘለኹም ብኣካል ኣብ ቀረባ እንድሕር ኣለኹም ክንራኸብ ተስፋ ይገብር። ኣብኡ ከዓ ብዝያዳ ዝያዳ ክንላለይ and ሕቶታትኩም ከዓኒ ዝያዳ እንድሕር ኣለኩም ክምልሰልኩም ደስ ይብለኒ ክብለኩም ይደሊ። And ሓንቲ ኣርእስቲ ከዓ ክብላ ዝደሊ ኣብዚ መሊሰ እንታያ፣ ኣብዚ ሓገዝ ንኣብነት ኣብዚ ናይ ደቂ ዓድና ምሽ ሓገዝ ኣሎ ዝኾነ ምኽንያት ዘለዎ ሰብ ሽዑ ኣነ ገንዘብ ክቕበል እየ፣ ኣነ ገንዘብ ክቕበለልካ እየ ኢልካ ሰብ ዝተፈላለዩ ሰባት ገንዘብ ናይ ካልእ ሰብ ይቕበሉ። ኣብ ከምዚ ከዓ ክንጥንቀቕ ኣለና። ኣብ ገሊኡ ቪድዮ ገሊፀዮ እንድየ፣ ንሓገዝ ኢልካ ብብዝሒ ገንዘብ እንድሕር ትቕበል ኣለኻ ድሕሪ ክንደይ እቲ መንግስቲ ናብ ማዕፆኻ ኳሕኪሑ ወይ ደብዳቤ ሰዲዱ ክንድዚ እቶት ነይርካ ክብለካ ክእል እዩ። So please ኣብ ከምኡ ከዓኒ እቲ ኣገባብ እንታይ እዩ፣ እቲ ሓገዝ ንምንታይ እዩ ኢልካ ስቕ ኢልካ ተቐቢልካ ክስታይ ክትገብር የብልካን። ኣገባብ ኣሎ። ምስቲ ሽቶያ ብቓታ ዲኻ ትዛረብ፣ ናትካ እቶት ከም ዘይኮነ ኣቐዲምካ ክተፍልጦም ኣለካ። ንኣብነት 8,000 ተቐቢልካ ንበሎ። ንሳቶም መጀመርያ ወላ ሓደ ይብሉኻን እዮም። ድሕሪ ክንደይ ግን ዕዳ ክመጻካ ክእል እዩ። ናይዚአን 8,000 20 ካብ ሚእቲ ድዩ whatever ምስቲ ናትካ ቀረጽ ትኸፍሎ፣ ምስቲ ናትካ እቶት ወይ ዝያዳ 20 ካብ ሚእቲ ብውሕዱ ማለት እዩ፣ ክትከፍል ኣለካ ማለት እዩ። እንድሕር ዘይተመዝገበ፣ እንድሕር ከም ሓገዝ ትራንስፔረንሲ ከዓ ዘየለ፣ ንኣብነት እዚአን 8,000 ወይ 20,000 ናብ ናትካ ኣካውንት ዝመጻ ሓገዝ ኢልካ ኣለኻ። መዓስ ሰዲድካየን፣ ናበይ ሰዲድካየን፣ እሱኢታት ኩሉ ትራንስፔረንሲ የድልዮ። So ዝበለጸ ኣብ ከምዚኢታት፣ I don't know፣ ካልኦት እንታይ ተመክሮ ኣለኩም ድዩ? ከምዚኢታት ኣነ ይገርመኒ እንድዩ፣ ሰባት ክቕበሉ ከለዉ ናይ ዘይናቶም። ኣነ ንባዕለይ ተቐቢለ ኣለኹ ናይ ሓገዝ ኢለ፣ ናይ ሓደ ሓውን ናይ ክልተ ኣሕዋትና ተቐቢለ ኣለኹ። ግን ውሑድ እዩ ነይሩ፣ ውሑድ እዩ ነይሩ። ብዙሕ ክስታይ ዘሰክፍ ኣይኮነን። ውሑድ ከም ዝኾነ ስለ ዝፈለጥኩ ከዓ እየ ተቐቢለዮ እምበር ቀሊል ኣይኮነን። And ናይ ሓደ ማሕበር ከዓ እቲ ናይ ማሕበር ከዓ ኣብቲ ናተይ ኣካውንት እዩ መፂኡ፣ ብኦንላይን ከዓ እየ ሰዲደዮ ናብ ዓዲ። ናይ ማሕበር ከምዚ ናይ ሓገዝ ማለት እዩ፣ ንፅጉማት ሰባት ዝሓገዝናዮ ማለት እዩ። ከምዚ ሕልና ማሕበር ትበሃል ኣላትና። So ተቐቢለዮ ሰዲደዮ። ክሰዶ ከለኹ ግን ከዓ ሪሲት ኣለኒ፣ ክሳብ ሎሚ ሒዘዮ ኣለኹ። So እንድሕር ተሓቲተ ክነግሮም እየ፣ እዚ ዝተቐበልክዎ ንሓገዝ ዝተባሃለ እዩ። ግን ብዙሕ ስለ ዘይነበረ ከዓ ብዙሕ ኣይተዛረብክዎምን። ማለተይስ ክተመዝግቦ ይግብኣካ እንድዩ፣ ግን ኣነ ንባዕለይ ከምዚ ውሑድ እዩ ነይሩ፣ ማለተይስ ውሱን እዩ ብሓፂሩ፣ ዘሰክፍ ኣይኮነን እያ። So ስለዚ ብእዋኑ ከዓ ኢና ሰዲድናዮ። ኩሉ ግዜ ክሰዶ ከለኹ ማራ ከም ዘይበዝሕ ዝፅበይ ነይረ፣ ማለተይስ ብእዋኑ እየ ዝሰዶ ነይረ ማለት እዩ። ኮፍ ኣየብሎን እየ። So ስለዚ ኣብ ከምኡታት ስኒ ሓበሬታ ክንሓትት ኣለና። ከምኡ ከዓኒ እስኻ ንባዕልኻ ኣብ ዕዳ እንድሕር ኣለኻ ወይ ምስ መንግስቲ ዕዳ እንድሕር ኣለካ፣ እዚ ናተይ ኣይኮነን ክትብል ከዓ ኣይትኽእልን ኢኻ። እቲ ንሓገዝ ዝበልካዮ ባዕሎም ክወስድዎ ይኽእሉ እዮም። ያ እንድሕር ንኣብነት ዕዳ ነዊሕ ገይሩ ዘይፈለጥካዮ ባዕሎም ሽዑ ካብቲ ናትካ ኮንቶ ክወስድዎ ይኽእሉ እዮም። ከምዚ ዝተረድኣኒ ብዚ ቀረባ ግዜ ከማን ሓደ ሓውና ከምኡ ኮይኑ ኣሎ። እዚ ከዓ ያ ሽዑ እስኻ ስኒ ሓደ ክትገብር ኣይትኽእልን ኢኻ። ባዕሎም እዮም ዝወስድዎ። ፐርከ ኣብቲ ናትካ ኣካውንት እዩ ዘሎ። ሽዑ ነቲ ሕብረተሰብ ግን ከም ዝሰረቕካ ይመስሎ ማለት እዩ። እዚ ከዓ ሽዑ እቲ ሰብ ከዓ ንዓኻ ይጭፍጭፈካ። ዘይናትካ ገንዘብ ኣልዒልካ ክትበሃል ኢኻ። ፐርከ ባዕሎም እዮም ግን ዘልዕልዎ። ፐርከ ኣብ ናትካ እንድሕር ኣሎ ነዊሕ ጌርካ ከዓ ዘይኸፈልካ ወይ ክሲ መፂካ፣ እቲ ክሲ ሽዕኡ፣ ብሰንኪ እቲ ክሲ፣ ንኣብነት ከምዚ Kontopfändung ማለት እዩ። እቲ ኮንቶ ናትካ ይዕሽግዎ ማለት እዩ፣ ይወስድዎ። እዚኢታት ከዓ ኣብቲ ሕብረተሰብና ከምዚ ዝርድኣኒ፣ እንድዒ ብዙሕ ኣይንፈልጥን ኢና። ከምዚ ምሽ ኣለኩም ከረድኦም እየ፣ እንድሕር ተሓቲተስ ከረድኦም እየ፣ ከምኡ ዝበሃል ነገር የለን። እንድሕር ናብ ናትካ ኮንቶ መፅዩ ከም ናትካ እዩ ዝቁፅር ኩሉ ግዜ። ስለዚ ወይ ኣቐዲምካ ነቲ Steuerberater ትሓትት፣ ወይ ድማ ውሱን ናቱ ኣካውንት ክትከፍት ኣለካ። ከምዚ ቅድሚ ሕጂ ኣብ ፔይፓል ይከኣል እዩ። ኣብ ፔይፓል ኣርእየኩም ነይረ፣ ኣብ ሓደ ዩቲዩብ ሰሪሐ ኣለኹ። እቲ ሰብና ግን ኣይሪኦን እዩ፣ ኣይሪኦን እዩ። ስለዚ እቲ ሽግር ከይመፃኩም ከሎ ናይ ቅድሚ ሕጂ ከማን እንድሕር ኣለኩም ዝተቐበልኩሞ እቲ ሪሲት ፅቡቅ ጌርኩም ሓዝዎ። ምናልባት እንድሕር ሓቲቶምኹም መታን ክተርእይዎ ትኽእሉ። ኤንድ ናበይ ከዓ ከም ዝሰደድኩሞ። ብርከ እስኻ ብናትካ ኮንቶ ተቐቢልካ፣ ንኣብነት ንበሎ 10,000 ተቐቢልካ ኣለኻ እያ። ብሓወላ እንድሕር ሰዲድካዮ ባዕልኻ ከም ዝበላዕካዮ እዩ ዝቁፅር። ብሓወላ ሰዲደዮ ክትብል ኣይትኽእልን ኢኻ። ስለዚ ኩሉ ግዜ ዝኾነ ክንንቀሳቐስ ከለና ኣብ ናይ ገንዘብ ዓለም፣ እንታይ እየ ዝገብር ዘለኹ? ብዓይኒ ሕግስ ከመይ እዩ ዝረኣይ ክትብል ኣለካ ብሓፂሩ ማለት እዩ። እዚኣ ኣርእስቲ ኣብ ገሊኡ ገሊፀያ እንድየ፣ ግን መሊሰ ከዓ ኣብዚ እግሪ መገደይ ክገልፃ ይደሊ። በርከ ከምዚ ዝተረድኣና ኣብዚ ቀረባ ግዜ ከምኡ ኬስ ነይሩ ኣብዚ ሕብረተሰብና። ሓደ ዝተቐበለ ሽዕኡ ዕዳ ዝፀንሖ እቲኦም ሰባት ወሲዶምሉ። ኣብ ከምኡ ከዓ እቲ ሕጊ ስለ ዘይንፈልጦ ኢና ንጭፍጭፎ ዘለና እምበር፣ እስኻ ከማን ኣማራጭ ኣይምስሃለወካን። እስኻ ተቐባሊ ነርካ እንተትኸውን ባዕሎም እንድሕር ወሲዶሞ እንታይ ኢኻ ሞ ክትብሎም? ከመይ እስኻ ሽዑ ትስከፍ? ናይ ግድን ኢኻ ከዓ ክትስከፍ፣ ዘይናትካ ስለ ዝኾነ። ስለዚ ኣብ ከምዚ እቲ ሰኣን፣ ሽዑ ነቲ ሰብ ዳውን ትገብሮ፣ እሱ ንፅቡቕ ኢሉ ተቐቢሉ፣ ሽዑ ግን ካብኡ ዘይሓሰቦ ሽግር ወሪድዎ ክትብሎ ትኽእል ኢኻ። እቲ ሰብ ግን ሽዑ ብጌጋ ርድኢት ከም ሰራቂ ይመስሎ። ስለዚ ኣብ ከምኡ ከይኣተና እቲ ምቕባል፣ ቅድሚ ምቕባልና እቲ ኩነታትና ክንፈልጥ ኣለና። ከምኡታት ክመፃና ይኽእል ድዩ? ድማ ከዓ ክንፈልዮ ኣለና። ኣብ ፔይፓል ንእሽተይ ሲስተም ኣላ። ብቐሊሉ ንሓገዝ ኢለ እየ እዚኣ ዝኸፍታ ዘለኹ ኢልካ፣ ክሳብ 20,000 ኣብ ውሽጢ 30 መዓልቲ ብቐሊሉ ክትእክብ ትኽእል ኢኻ። ሽዑ ግን ምስቲ ናትካ ገንዘብ ኣይሕወስን እዩ፣ ናይ ሓገዝ እዩ። ኣብኡ ከዓ ክትፅሕፍ ኣለካ ንምንታይ። ያ፣ ሶ እዚ ኣገዳሲ እዩ፣ ክትፈላልዮ ኣለካ። ስቕ ኢልካ ምስቲ ናትካ ኮፍ ኣይተብሎ። ሽዑ እሱ ክትንክፎ ኣይክእሉን እዮም። ኣብ ናትካ ኮንቶ እንድሕር ኮይኑ ግን ዝኾነ ዕዳ ዘለካ ሰብ ክወስዶ ይኽእል እዩ። ያ፣ ስለዚ we have to be careful። ድማ ከዓ ፅንሕ ኢሎም ከዓ ቀረፅ ክፈል፣ እስኻ ክንዲ ዝኣቱ እቶት ነይርካ እዩ ቅድሚ ሕጂ ክብሉኻ ይኽእሉ እዮም። ተስፋ ይገብር እዚ ክጠቕመኩም። ዝያዳ ሓበሬታ ኣብቲ ዩቲዩብ ኣለኩም። እዚ ከማን ኣብ ዩቲዩብ ክሰቕሎ እየ። ኣነ ኣብዚ እዋን እዚ ነዊሕ ላይፍ ኣትየ፣ እዚ ዶ ከምዚ ዶ ሕቶ መን ኣለዎ ክብል ኣይክእልን እየ። እዚ ከዓ ክርድኣኩም ኣለዎ። እቲ ተገዳስነት ዘለዎ ባዕሉ ተገዲሱ ክደልየኒ ኣለዎ እምበር፣ ኣነ በብሓደ ክደልየኩም ኣይክእልን እየ። ሶሪ። Thank you. ባይ። ብሩኽ መዓልቲ፣ ሰሰናይ ትምነየልኩም። ባይ። ጽቡቕ ሰኒ ሰሉስ ይግበረልና። ኣጆኹም።